ዘለኹም ጓል 32 ዓመት ኤርትራዊት ሓፍትና ክልቲኡ የዳዋ ተቆሪፃ ተረኺባ ነይራ ከምኡ ድማ ኣብ ገዳም ወይ ከዓ ቤተ ክርስቲያን ኣብ ጀርመን ወዲ 3 ወርሒ ቆልዓ ህፃን ቆልዓ ከም ዝተረኸበ ሓቢርና ሎሚ ፖሊስ ጀርመን ብዛዕባታ የዳዋ ተቆሪፁ ዝተረኸበት ኤርትራዊት ኣደ ሓድሽ ሓበሬታ እቲ የዳዋ ዝተቆረፀት ኤርትራዊት ሓፍትና ናታ ነብሳ ተራኺቡ ኣብ ጀርመን ቆይ ግን ሴቶች እኔ ምንድነው ያረኳችሁ እንዴ? ትላንት ሁለት ሰላም ክቡራት ተኸታተልቲ ንኹልኩም ሰላም ረህዋና ተመነኹልኩም ነው ማንተ ማህበራዊ ሚዲያ መዘራረብ ይኹን ዛዕባታት ሒዘልኩም መጽን ይኹ እስቲ ነዛ ቻናል ሼር ሰብስክራይብ ላይክ ብምግባር ተሓባብሩኒ ናብ ቪድዮና ንኸድ ሎሚ ፖሊስ ጀርመን ብዛዕባታ የዳዋ ተቆሪፁ ዝተረኸበት ኤርትራዊት ኣደ ሓድሽ ሓበሬታ ዘርጊሖም ኣለዉ ከም ዝዝከር ቅድሚ 2 ሰሙን ኣብ ፅርግያ ናይ ጀርመን ክልተ ዝተቆረፀ የዳው ከም ዝተረኸበ ነቲ የዳው ዓሸራ ምስ ገበሩ ድማ ኤርትራዊት ኢዳ ዝሃበት ጓል ኣንስተይቲ ምዃና ተረጋጊፁ እዛ ኤርትራዊት ጓል 32 ዓመት ኮይና ቅድሚ 3 ወርሒ ዝሓረሰት ኮይና ኣብቲ ካምፒ ምስ ከዱ ድማ ሓድሽ ሓበሬታ ክረኽቡ ይከኣሉን እቲ ህፃን ኣብ ቤተክርስትያን ናይ ጀርመን ከም ዝተረኸበ ሓቢርና ነርና ሽዑ ግን ናታ ሙሉእ ኣካላት ከምኡ ድማ እቲ ንዓኣ ዝወለደላ ኣቦ ውላዳ ወድውን ጠፊኡ ከም ዘሎ ኣብ ሰዓቱ ሓቢርና ከም ዝነበርና ዝዝከር ኮይኑ ኣብዚ ሎሚ ወፂኡ ዘሎ ክልተ ሓበሬታ ግን መጀመርያ ናይታ ኤርትራዊት ኣደ እቲ ዝተረፈ ኣካላታ ተረኺቡ ከም ዘሎ ብጣዕሚ ዜና ዘስካሕክሕ ዝገብሮ ድማ ብዘይ ርእሳ እቲ ዝተረፈ ኣካላታ ጥራይ ተረኺቡ ዘሎ እንታይ ዓይነት ጨካን ሰብ ረኺብዋ ነዛ ሰብ ማዕርፎም ጌርካ ጨካነ ሙሉእ ኣካላት ናይ ሰብ ብጣዕሚ ዘሕዝነካ ክትዛረበሉ እውን ዘስካሕክሕ እዩ ብሓፈሻ ግን እቲ ዝተረፈ ኣካላት ረኺቦም ከም ዘለዉ ኣብ ተወሳኺ ሓበሬታ ንምርካብ ድማ ኣብ ምርመራ ዲኤንኤ ከም ዘሎ ሓቢሮም ፖሊስ ክሳብ ሕጂ መን ምዃና ሽማ ኣይሓበሩን ኣሎ ማለት እዩ ካልእ ብዛዕባ እቲ ጠፊኡ ዝተባሃለ ንዓኣ ዝወልደላ ግን ካብ ጀርመን ወፂኡ ከም ዝፀንሐ ካብ ጀርመን ጥራይ ዘይኮነ ወላ ካብ ኤሮጳ ወፂኡ ከም ዝፀንሐ ካብ ኤሮጳ ወፃኢ ኣብ ካልእ ማለት እዩ ተታሒዙ ከም ዘሎ ፖሊስ ድማ ናብ ጀርመን ክመፅእ ምዃኑ እዮም ሓቢሮም ዘለዉ ንሱ ቀታሊ ኢሎም ክሳብ ሕጂ ኣይሓበሩን ኣለዉ ግን ሓደ ካብቶም ቀዳሞት ጥራት ኮይኑ ዝተተሓዘሉ ግን ካብ ጀርመን ወፂኡ ኣብ ካልእ ከም በዓል ኣፍሪቃ ገለ ማለት እዩ ካብ ጀርመን ወፃኢ ካብ ኤሮጳ ወፃኢ ከም ዝተተሓዚኦም ሓቢሮም ዘለዉ ካልእ ተወሳኺ ሓበሬታ ኣይሓበሩን እዚኣ ማለት እዩ ገለ ሓበሬታ ትረኽበ ድማ ኣብ ሰዓቱ ክመስለኩም እዚኣ ናይ ሕጊ ወፃኢ ዘላ ግን እዚኣ ትመስል ብጣዕሚ እዩ ዝሕዝን እንታይ ማለት እንታይ ኢልካ ክትዛረብ ከማን ተኽእለካ እዩ ብጣዕሚ ይሕዝን እቲ የዳዋ ዝተቆረፀት ኤርትራዊት ሓፍትና ናታ ነብሳ ተራኺቡ ኣብ ጀርመን መግለፂ ሓድሽ ናይ ሎማዓንቲ ወፂኡ ሕጂ እቲ ናታ ሬዛ ከዓ ብዘይ ርእሲ ርእሳ እውን ተቆሪፁ ኣብኡ ፀኒሑ ሕጂ እቲ ነብሲ ናብ ትሬት ሜዲሲን ዝበሃል ናብ ሓኪም ስፔሻሊስት ናይ ፖሊስ ኣትሎ መርመራ ናይ ዲኤንኤ ክግበር እዩ መን ይቀቲልዋ ክፍለጥ ምእንቲ ከምኡ ድማ እቲ ናታ በዓልቲ ቤታ ከዓ ኣብ ካልእ ሃገር ተኣሲሩ ኣሎ ኣብ ካልእ ሃገር ተታሒዙ ኣሎ እሱ ድዩ ቀታሊ መን እቲ ቀታሊ ብሕጂ ክምርመር እዩ Autofahrer hatte gegen 3 Uhr in der vergangenen Nacht etwas auf der A45 bei Olpe entdeckt. Der Mann alarmiert sofort die Polizei. Ich habe von der Polizei Hagen erfahren, dass die Erstmeldung für die herausfahrenden Beamten lautete Gegenstände auf der Fahrbahn. Als die Polizisten dann hier auf der ስትሪእዎ ዘለኹም ጓል 32 ዓመት ኤርትራዊት ሓፍትና ክልቲኡ የዳዋ ተቆሪፃ ተረኺባ ነይራ ከምኡ ድማ ኣብ ገዳም ወይ ከዓ ቤተ ክርስቲያን ኣብ ጀርመን ወዲ 3 ወርሒ ቆልዓ ህፃን ቆልዓ ከም ዝተረኸበ ሓቢርና ነርና ብጣዕሚ ዘሕዝነካ ሕጂ እውን ፖሊስ ከም ዘውፅኦ ሓበሬታ እንድሕር ኮይኑ እቲ ሓፍትና ርእሳ እውን ተቆሪፃ እቲ ኣካላታ ሰውነታ ተረኺቡ ርእሳ ተቆሪፁ ኣካላታ ሰውነታ ሬሳ ተረኺቡ ሞይታ ተረኺባ ብጣዕሚ ዘሕዝነካ እቲ ሰብኣያ ድማ ኣብ ካልእ ሃገር ከም ተተሓዘ ተፈሊጡ ኣሎ ብጣዕሚ ዘሕዝነካ ክቡራት ብጣዕሚ እቲ ሓፍትና ኣብ ራይላንድ ፋልስ ዝበሃል ናይ ጀርመን ሰላም ከመይ ፀኒሕኩም ክቡራት ተኸታተልትና ኣብ ናይ ቅድሚ ትማሊ መደብና ከም ዘቕረብናዮ እቲ ኣብ ገለ ከባቢታት ኤርትራ ዝካየድ ዘሎ ሕልፍ ዝበለ ብደቅኹም ኣምፁ ዝጀመረ እሞ ክሳብ ምስርጣይ ወለዲ ዝበፅሐ ግፍዕታት ይቕፅል ኣሎ ኣብ ከባቢ ሰገነይቲ ዝርከባ ዓድታት ጽንዓ ደግለ ናይዚ ግፍዕታት ግዳይ ኮይነን ከም ዘለዋ ከዓ ናብ መስትያት ቤትና ዝተላእከ ሓበሬታ ይጠቅስ
ኣብቲ ከባቢ ዓሪዶም ዘለዎ ኣባላት ሰራዊት ኣብ ዓድን በረኻን ኮብሊሎም ንዝበልዎም ተወላዶቲ ዓዲ ኣብ ምህዳን ዝተዋፈሩ ኮይኖም ክረኽብዎም ንዘይከኣሉ ኣንስቶምን ኣዴታቶምን ጅሆ ብምሓዝን ኣባይቲ ብምዕፃውን ባዕሎም ኢዶም ክህቡ ጸቕጢ ይፈጥሩሎም ኣለዉ። እቶም መምርሒ ተዋሂብዎም ነዚ ተግባር ዝፍጽሙ ዘለዉ ኣካላት ኣብ ዓድታት ኣኽሩር፣ ሔቦ፣ ዓዲ ቁንፅን ካልኦትን ህዝቢ ኣብ ምብስባስ ተዋፊሮም ኣለዉ። ኣብ መረታ ሰበነ እውን ህፃናት ቆልዑ ካብ ኣዴታቶም ብምፍላይ ሰብኡትክን ኣምፅኣ ተባሂለን ይሰራጠያ ከም ዘለዋ እቲ ሓበሬታ ይጠቅስ። ኣብተን ዝበልናየን ዓድታት ኣብዚ እዋን ሓያሎ ኣባይቲ ተዓፅዮም ኣለዉ። ነበርቲ እቲ ከባቢ ዝበልዕዎ እኽሊ እኳ ካብቲ ዝተዓፅወ ወይ ዝተዓሸገ ኣባይቶም ከውፅኡ ፍቓድ ክወሃቦም ኣይተኻእለን። እዚ ሰሙኑ ሓሊፍዎ ዘሎ ግፍዒ ንብዙሓት ኣቆጢዑ ዘሎ ተግባር ስርዓት ግደፍ ኮይኑ ይቕፅል ኣሎ። በዚ መሰረት ተኸታተልቲ መደብና ናብ መስትያት ቤትና ኣብ ዝለኣኽዎ ምሕፅንታ እቲ ስቓይ ብሰላሕታ ጥራሕ ተፈጺሙ ከይሓልፍ ህዝቢ ክፈልጦ ግበሩ ይብል። ካብ ዝተፈላለዩ ምንጭታት ዝረኸብናዮ ሓበሬታ ከም ዘመላኽቶ እቲ ሕልፍ ዝበለ ናይ ግፋን ምስርጣይን መስርሕ ኮነ ተባሂሉ ብመደብ ዝካየድ ዘሎ ህዝቢ ናይ ምርዓድ ስራሕ እዩ። ኣብታ ዓሳታታ ብሰላም እናነበሩ ህዝባ ኣደዳ ግፋ ዝኾኑላ ኤርትራ ከምዚ ዝኣመሰለ ተረኽቦ ሓድሽ ነገር እኳ እንተዘይኮነ እዚ ናይ ሕጂ ግን ምርር ዝበለ ምዃኑ ክንርዳእ ክኢልና ኣለና። ህዝቢ ከተማ ኣስመራ ኣብ ከባቢ 1999 እዩ ንፈለማ እዋን ኣብ ጎደናታቱ ግፋ ተዓዚቦ። ኣብ ገጠራት ግን ኣቐዲሙ ቅድሚ 91 ዝጀመረ ሱር ዝሰደደ ተግባር እዩ። ኣብዚ ናይ ለመቐነ ሓደ በጃ ኣንስቶምን ወለዶምን ክኾኑ ዝሓረዩ መንእስያት ካብ ዝተሓበእሉ ብምውፃእ ባዕላቶም ናብቲ ስርዓት ክመፁ ይረኣዩ ኣለዉ። ነዊሕ ዝወሰደ ብግፋ መጮይትን ማእሰርትን ዝቕፅል ዘሎ ስቓይ ኤርትራውያን መወዳእታ ተሳኢንዎ ንዓበይቲ ወለዲ ኣደዳ ጓሂ ገይርዎም ንህፃናት ከኣ ብዘይ ኣቦ ከዓብዩ ቀሲብዎም ኣሎ። ካብዚ ሓሊፉ ኣብ ሕብረተሰብ ኤርትራ ከቢድ ስነልቦናዊ ጸቕጢ ኣስዒቡ ከም ዝርከብ ከኣ ይፍለጥ። በዚ ምኽንያት ይኣክል ንብል ኣለና። አንቱም ወለዲ አንቱም አቦታት አርትን አዴታት የአክል ስቃይኩም ይወዳ አንቱም ወለዲ የአክል ማንም አይጎዳ አንቱም ወለዲ አንቱም አቦታት አርትን አዴታት የአክል ሐዘንኩም ይጻ አንቱም ወለዲ አንቱም አቦታት አርትን አዴታት የአክል ብደቂ ምሽቃል አንቱም ወለዲ አንቱም አቦታት አርትን አዴታት የአክል ካውሉት ምሽቁራን አንቱም ወለዲ አንቱም አቦታት አርትን አዴታት የአክል ብጓሂ ምሕራር አንቱም ደቂ አንቱም አሕዋተይ አንትን አሓተይ የአክል አነባ አንቱም ደቂ አንቱም አሕዋተይ አንትን አሓተይ የአክል ናይ ቅድም ጸበባ አንቱም ደቂ የአክል ናይ ሕነ ዘገባ አንቱም አሕዋተይ አንትን አሓተይ አንቱም ደቂ የአክል ብዘልቀም ቀንባእሲ አንቱም ደቂ የአክል ኣብ ሕድሕድና ተኩሲ አንቱም ደቂ የአክል ኣውያት ዝባል ናሕሲ አንቱም መራሕቲ የአክል ምሕዋትካ ምቅላል አንቱም መራሕቲ የአክል ብሓሜት ምዕላል አንቱም መራሕቲ የአክል ሓሊፍካ ምእሳር
أنتم مرحتي يأكل محلكا كحدت أنتم مرحتي يأكل لومي ونسدت أنتم مرحتي يأكل أمرحو صبت أنتم حزبي يأكل ناي أملاح مقنحتي حزبي أنتم حزبي يأكل داك ماي بسواتي أنتم حزبي يأكل يبرح سلمات ليتي أنتم حزبي يأكل كلمل تمسكن أنتم حزبي يأكل نرأي حديث زمن أنتم حزبي يأكل فقري وحبل أنتم حزبي يأكل يودع معنا أنتم حزبي يأكل يوسع إن بقلنا أنتم حزبي يأكل وكل يتفعلنا أنتم حزبي يأكل سلامي بحقنا أنتم حزبي يأكل يحوي تقصرنا أنتم حزبي يأكل سقاي أخلنا بزهاي مبرحته ዛሬ አዲስ አበባ ጎሮ አካባቢ ምንድነው የተፈጠረው? ዛሬ ጠዋት 3 ሰዓት ተኩል ገደማ በጎሮ ታክሲ መያዣ አካባቢ ከባድ የመኪና አደጋ መድረሱ ሰምቷል። አደጋውም የተከሰተው አንድ የሸገር ባስ አውቶቡስ ፍሬም በጥሶ ከ10 በላይ የሚሆኑ መኪኖች ላይ ጉዳት አድርሷል። ነገር ግን እስካሁን ባለው መረጃ መሰረት በሰው ሕይወት ላይ የደረሰ ጉዳት የለም። አዲስ መረጃ ካለ የማቀርብላችሁ ይሆናል። የፕላስ ምልክቷን በመንካት ቤተሰብ ይሁኑ። ሞትን የሚናፍቅ ብቻ ነው ያለው። አብዛኛው ወጣት ተስፋ ቆርጧል። አብዛኛው ወጣት ልክ ሞትን ማለት ነው ልክ እንደ እናቱ እቅፍ ነው እየናፈቀ ያለው ከኔ ጀምሮ ማለት ነው። ግን ደግሞ ሳስበው ማለት ነው ለሴቶች ይሻላል ትንሽ ማለት ሴቶች ትንሽ በቃ ትንሽ ቻንስ አላቸው። በቃ በልተው የማደር እድል አላቸው፣ ቻንስ አላቸው ሴቶች ስራ ቢያጡ እንኳን ማለት ነው። ለወንዶች ደግሞ በቃ ወንድ ወጣት የሆኑ ልጆች አብዛኛው እያለቁ ነው። እግዚአብሔርን አብዛኛው ራሳቸውን እያጠፉ ነው ያሉት፣ እየሞቱ ነው ያሉት። ማንም የሚረዳቸው የለም። ገባችሁ? ወጣቶች ስንሆን የሚረዳን የለም። በቃ ህይወት በጣም ከባድ ነው ብናልና ምን እናድርግ ማለት ምን እንሆን፣ እንዴት እንኖር፣ ምንም በቃ ብቻ ከባድ ነው። አብዛኛው ወጣት ተስፋ ቆርጦ ሞትን እየተመኘ ነው ያለው። በእውነት ምን እናድርግ? ክቡራት ተኸታተልቲ ላይክ ሰብስክራይብ እና ገበርኩም ኣብዙውን ካብዛ ኣጀንዳ ዝወፂና ሓዳሽ ቪድዮ ናይ ፊልማዊት ነረስቲ ኣብ ዋላ ኣብ መንገዲ ክኸይድ ከለኹስ እንዳተሸገርኩ ኮይነ ምሻለክ እንዳ መሐንበስ ክኸይድ ከለኹ ብታን ትርኢ ትሕረብም ከም በዓል ከማኸ ዓይነት ከዛረብ ከለኹ ቡም ዝኾነ ዋላ ይፈትወካ ጥራሕ እንድሕር ሰሚዐሲ ስቑኢሉ ጠጠው ስለዝብለኒ ከምዚ ሽግር ኣለኒ ገለ መልታት ኢዳ ኦኬ እሞ ኣብ ውሕዳት ሰባት እዩ ብጣዕሚ ፅቡቕ ኣብ ውሕዳት ሰባት ኢላትን እዚ ሂባትኒ እዚ እንድሕር ካብ ፍሬ ሻቕ ይኸይድ ምሽ ሕጂ ምሳኺ ቅድሚ ምዕላለይሲ ምስ ካልኦ ይዕልል ነይረ نوفيحل ليه سلام مساخد على الله تزي كوينه يربشني معي يا زي اب سكس كان قال زبال زي بيقولوا عينت ነገር يبلين على انت دس مجمرت اجريسيف كجبر كله نتاقال بفقر خوينسي هذا رقيق قوي راسا كم زغير እዚህ ተኸን ዝገር ከዚ ጨጉራ ተጠወይ አይዋ እነዚህ ከም ዝገር ሕዛ ቢለዚ እግር ሓፋ ብለ ምናብቲ ንቅድም ሓፋቲ እቲ እግር ከም ዝገርካስ አሎ ይወዳ ሳምና مالتايسي انا متان كامن سامنا امبل تعال ليتو
نابي يمن نابي همزي أتوشي أنا مسحته هاي كلام نابزي هو ناز يتكفوا نوع فريح أتجوها ده فريح أنت ترسل أتأتوه أنا بيكون قال فلان لسه باسي ساري وسيستري كذا سميت خلق خينا ودينا أنا بدي أنا سيستر فقري كبليكو نو فقري أنا كم عرارة أني كم لحس عين عنك زيادة أنا خاب حج مخسبة يدب لك أصاحتها مثلا علمي أنا السويدي كله هدي بك أتوب الحج فسمك إتكا وردو الشيء توي مش أتراي وبعد في العينهم تعمتوا اوكي انا عم زوردو عمي تمام أتاج بدير إنا لو بيريك علينا بس إنا لا يا أخي بين تعمتوا ده تعمتهم بك تعمتي سيستر أتاج قلت هتعمل عند أخو من إنيرو إيش أتوي وبقى في الناتي يكون تقول لا توا نو تايديو تحمو انتي مسيك لا ما استبجح خويني قرب ما استبجح خويني سبرايس لسدلك معكم حنتي كريس بزاف انا عارف زي حنت بتاين انا نحمو كريس عوي انت تقبلون الشركات نحن انت حد عملنا انت مثلا سخا امتي يا اخي دحن تايدي كل سبكا دحن كستيك دحن سب دحن ما لوت نحمو نحفنا عفي حق زكي انا نحفنا عفي لوكمي امسلك لوكمي ساعه ملك قال مش امسلك قال ما لو دشا كان لهم كنا كم قال امسلك قال ما وانا كم تديت لنا لا على فوت لا كنا انما انا قال ما لا قال على وقال حسب قال ما لا تاي وفنان مسلول له انا خمس زي امسالكم ينعرف نكمت ما تقول لنا السبز هم حسن دين كثر الشاي دين نحن اي تدري ما تنبل اي تدري اوكي طبعا شيء هلو سلام كم يمتهم تاي كمان شو بيني جو كنت حاطط له ها كم يمتهم ام ده مزين زين شو يلا سناي أنا أول بتمتى أنت حتمتي أنت لا بزرعة تسعة وقال أنت خلينا نبوش تدي قبل لا مالت وما تسعة بس صدق يكون أني لنا تمام كم كان سناي تو بصباح سينجل لين يا يعني بتمتى يا أخو من تمتي وأتمتك كل خوس هذا جرب غدا حس ما كان يراد هي قبل ما لباب لما تصاد لا عنده وقفت حزبي اسمع ترى كان مجمرة وأنا عمو كان كي تعرف دي ده عن حاجة تيجي مثلا تيجي تلوه علينا الحرة جبر كيا قد فكني أي بقدم جارب وأنا بقدم تأي نعم نخسر حجي نلول أنت تكون يا قدم أوري كام هلا موري كلا تودي أكو هي تودي تيا حق خدا عندي تومت ويا فطن دخا وا مصعمني مايه سجمري سخدم ربيه مايه سجمري سخدم ربيه اي مايه سجمري مايه ربيه سخدم مايه واي سجمري كبرات تخططلتي نينا معد فيديو نازي مثل نيرو هم زعين فيديو حزلكم كمس لايك سبسكرايب شير بمقبار تحبابورني سناي كيسي